ብዕላማ ተደሪኽካ እተካይዶ ሰናይ ተግባር ንሕልና ዘቕስን ዕረፍቲ ዝህብን እዩ። ትዕበ ትንኣስ ብእወታዊ ሓሳብ ተበጊስካ እትዓሞ ዘበለ ኸኣ ኪኖ ኣብ በይንኻ ዝፈጥረልካ ሩፍታ ንከባቢኻን መዘናኻን እውን ጽልዋ ዘሕድር እዩ። ኣብነታዊ ተበግሶ መንእሰያት ነበርቲ ጸዓዘጋ ሓደ ካብ መርኣያ ብሉጽ ክብርታት ዘግሃደ እዩ ነይሩ። ብወገንና ናብቲ ቦታ በጺሕና ዘዳለናዮ ትሕዝቶ ዝስዕብ ክኸውን እዩ። ሰናይ ምክትታል። እቲ እወታዊ ሓሳብ ኣብ ዝሓለፉ ዓመታት ዝሕሰብ እኳ እንተነበረ፣ ብዝተፈላለየ ምኽንያት ግን ክሰምር ኣይከኣለን። ሎሚ ኣይጠዓመን ሸለል ንበሎ ከይተባህለ ግን ኣብዛ ክረምቲ እዚኣ ተስፋ ብዘይምቑራጽ ተጀሚሩ። እዚ ተበግሶ እዚ ነቶም ድሌት ትምህርቲ ዘለዎም ተምሃሮ ኣብ ጉዕዞ ህይወቶም ዓቢ ባብ ዘንጽፍ እዩ። እቲ ምንታይ ሃብቲ ገዛእ ርእሶም፣ ሃብቲ ወለዲ፣ ሃብቲ ዓዲ፣ ሃብቲ ሕብረተሰብ፣ ብዓቢኡ ኸኣ ሃብቲ ሃገር ብምዃኑ። ስለ ዝኾነ እዩ እምበኣር ነፍሲ ወከፍ ዝምልከቶ መንእሰይ ነዚ ቅዱስ ሓሳብ ክሳተፎ ድሕር ዘይበለ። እዚ ንነበርቲ እታ ዓዲ ዝኾኑ ተምሃሮ፣ መምህራን፣ ብዓቢኡ ኸኣ ንወለዲ ሩፍታ ዝፈጠረ ኣጋጣሚ ዘሕልፎ መልእኽቲ ኣብ ሕብረተሰብ ዓቢ እዩ። ስለዚኦም ናይ ኮሌጅ ትምህርቶም ዝዛዘሙን ኣብ ስራሕ ዝርከቡን መንእሰያት ነበርቲ ጸዓዘጋ ንግዜኦም ኣወሃሂዶም እጃሞም ከበርክቱ ድልዋት ዝኾኑ። ተምሃሮ ነበርቲ ምምሕዳር ከባቢ ጸዓዘጋ ናብታ ኣብ መሬት ዓዶም ተተኺላትሎም ዘላ ካብ መባእታ ክሳብ ካልኣይ ደረጃ እተምህር ቤት ትምህርቲ ተክለ ዓገባ እናተመላለሱ እዮም ናይ ዓመተ 2017 2018 ትምህርቶም ዛዚሞም። ግዜ ክራማት ዝነብሩሉ ከባቢ ንስራሕ ድርኺት ዝፈጥር እዩ። ብዓቢኡ ኸኣ ምስ ሕርሻዊ ንጥፈታት። ስለዚ ድማ እዮም ተምሃሮ ኣብቲ ብወለዶም ዝካየድ ንጥፈታት ተሳተፍቲ ዝኾኑ። ዋላ እኳ ኩሉ ኣብ ስራሕ ይጽመድ እንተኾነ፣ ኣብ ናይ ዕረፍቲ ግዜኦም ኣብ ክንዲ ኣብ ጸወታ ጥራይ ካልእ ቁም ነገር እውን ክገብሩሉ ይምረጽ። ነዚ ምርኩስ ብምግባር እዮም እምበኣር መንእሰያት ነበርቲ ጸዓዘጋ ዕዉት ተበግሶ ወሲዶም ኣብ መኣዲ ፍልጠት ዘሳተፍዎም። እዚ መደብ ክረምታዊ ትምህርቲ እዚ መጀመርታ ምስ ሓደ ዓርከይ ኢና ሓሲብናዮ። ክንሓስብ ኣብ ዘለዎም ብስራት ገብራ ይበሃል። ክልቴና እቲ ሓሳብ ኣንቂልናዮ። ብድሕሪኡ እስከ በል ደይንዛረበሉ፣ ደይንፍትኖ እዚ ስራሕ እዚ ኢልና፣ መጀመርታ ዝሓሰብናዮ ናብ ዝገበርናዮ እንተኾይኑ ናብዚ ቤት ትምህርቲ ኢና መፂና። ኣብዚ ቤት ትምህርቲ ተከለ ዓገባ። ገና እዚ ቤት ትምህርቲ ከይተዓፀወ ከሎ እቲ ሬጉላር ትምህርቲ ማለት እዩ። እዚ ኣብዚ መፂና እቲ ሓሲብናዮ ዘለና ነዚ ቤት ትምህርቲ ኣካፊልናዮ ማለት እዩ። ዳይሬክተር ፔዳጎጂ ምምሕዳር ቤት ትምህርቲ፣ ነቲ ሓሳብ ነጊርናዮም። እሶም እውን ብጣዕሚ ፅቡቕ ተቐቢሎሞ ማለት እዩ። ኩሉ ነገርና እውን ንሕና ዝከኣለና ክንሕግዘኩም ኢና ኢሎምና። ዝከኣሎም እውን ሓጊዞምና ማለት እዩ። በቲ ናይ ፔዳጎጂ ምምሃር ምስትምሃር ደሎ ብዛዕባ ዝተፈላለዩ ሓገዝቲ ዝኾኑ ምምሃር ምስትምሃር ወረቓቕቲ ሂቦምና። ብድሕሪኡ ዝገበርናዮ እንተኾይኑ ሸውዓተ ሽዱሽተ ዝኾኑ ደቂ ዓዲ መምህራን ኣለዉ ኣብዚ። ብድሕሪኡ ንዕኦም ኢና ነቲ ሓሳብ ኣካፊልናዮም። እሶም እውን ፅቡቕ ተቐቢሎሞ ማለት እዩ። ብጣዕሚ ፅቡቕ እየ ተቐቢለዮ። ብፍላይ ካብቶም ኣብዚ ዘለዉ ካብ ኮሌጅ ዝመፁ ንላዕሊ ፅቡቕ ገይረ። ምኽንያቱ ምስቶም ተምሃሮ ዝያዳ ኣነ እየ ዝውዕል ነይረ። ብዝያዳ ከዓ ፅቡቕ ገይረ ርክብ ዘለኒስ ልዕሊኦም ንዓይ ነይሩ ማለት እዩ። ፅቡቕ ርክብ ነይረኒ ንዓይ ምስ ተምሃሮ። ፕላስ ከዓ እቶም ተምሃሮ ኣበይ ደኺሞም ኣለዉ፣ ኣበይ እዩ እቲ ናቶም ፀገም ፅቡቕ ገይረ ይፈልጦ ስለ ዝነበርኩ፣ ነዚ ሓገዝ እዚ ኢሎም በዓል መምህር ተስፋ፣ በዓል ተስፋልደት ማለት እዩ፣ ከምኡ እውን ዶክተር ብስራት ከበግስዎ ከለዉ ብጣዕሚ ብፅቡቕ ታሽሙ እየ ተቐቢለዮ ማለት እዩ። ተወሰኽቲ ሰባት ከድልዩና ስለ ዝኾኑ፣ ንኮሌጃት፣ ንተምሃሮ ኮሌጃት ይኹኑ፣ ኣብ ዝተፈላለዩ ዝምህሩ ዝነበሩ ካብ ካልእ ቤት ትምህርታት ኣብዚ ዕረፍቲ ስለ ዝኾነ ሕጂ ኣብዚ ስለ ዝነበሩ ከድና ረኺብናዮም ማለት እዩ። ንሳቶም እውን ሕራይ ኢሎምና። ስለዚ ገዛ ገዛ እንዳኸድና፣ ብመንገዲ ምምሕዳራት እንዳበልና ኢና እቲ ጎስጓስ ጎስጒስናዮ። ኣብ ዝጎስጎስናዮ፣ ኣብ ዝኸድናዮ መንእሰይ ግን ብፅቡቕ እዩ ተቐቢልና። ከባቢ 20 መንእሰያት ንኸውን ድማ ተኣኪብና ነዚ ሽዑ ክንጅምሮ ክኢልና ማለት እዩ። ቅድም ኣብ ምምሕዳር እዮም ኣማእኺሎሞ። ንሕናስ ከምዚ እንተገበርና እንታይ ይመስለኩም ዝብል ናባና እዮም ኣቕሪቦሞ እቲ ሓሳብ። ንሕና ኸዓ እዋ፣ እዚ እንታይ ፀገም ኣለዎ? ንስኻትኩም እኳ ብናፃ ክንሰርሕ ኢና፣ ግዜኹም ሰዊእኹም፣ ናብራኹም ሓዲግኩም፣ ከምዚ ክንገብር ኢና እንዳበልኩም፣ እዚ እንታይ ፀገም ኣለዎ ኢልና ንሕና ንዓዲ ኣማእኺልና፣ ንዓዲ ነጊርና፣ ከምዚ ይብሉ ኣለዉ ግዱሳት ደቂ ዓዲ ኢልና። ትምህርቲ ዝወደኡ እንተሓገዝኩሞም ዝበለፀ ኢልና ነዚ ምስ ነገርና ነቲ ዓዲ፣ ዓዲ ብሕጉስ መንፈስ ተቐቢልዎ። እቲ መደብ ካብ ቀዳማይ ክሳብ ሻሙናይ ክፍሊ ንዘለዉ እዩ ተዋሂቡ። 796 ተምሃሮ ሓቒፉ ኸኣ ስሩዕ ክረምታዊ ትምህርቲ ተኻይዱ። እቲ ንኽልተ ወርሒ ዝኸደ ትምህርቲ ንሰለስተ ዓይነት ዓውደ ትምህርቲ ማለት እንግሊዝ፣ ቁጽሪ፣ ትግርኛን ዘጠቓለለ እዩ ነይሩ። እወ፣ ዝበለጸ ከማን ናይዚኦም፣ ምኽንያቱ ናይዚኦም ብተወፋይነት ስለ ዝምህሩና ዝበለጸ ናይዚኦም ረኺብናዮ። ሕጂ ናቶም ናይዚኦም ብተወፋይነት ናቶም ብገንዘብ ስለ ዝኾነ ናይዚኦም ዝበለጸ። ከረዱና ከለዉ ንሓደ ዘይተረድኦ ተምሃራይ ኣይገድፉን እዮም። እንድሕር ሓደ ይተረዳእና ምልእቲ ክላስ ዋላ ፐሬድ ክሳብ ትውዳእ እዮም ዘረዱና። ስለዚ ብዝበዝሐ ሰብ ዝጽቡቅ ጌርና ሓንጎልና ኣስፊሕናዮ። ብጣዕሚ ጽቡቅ ኣሎ። ይበርትዕ ደሎ ዋላ ቀሊል እዩ? ቀሊል እዩ ደሓን እዩ። ደሓን ጽቡቅ ኣሎ። በዓል እንግሊሽ ገለ ዘይፈልጦ ነበርኩ ቋንቋ ኩሉ ፈሊጠ። ብጣዕሚ ጽቡቅ ይምህሩና ኣለዉ። ርዳእና ዘይተረድኦ ከላይ እንዳሓተቱ ይምህሩና ኣለዉ። ኣብቶም ተምሃሮ ኣዝዩ ኣዝዩ በቃ እንታይ እሞ ፋስት ዝኾነ ለውጢ እዩ። በቃ ማራ ጽቡቅ እዮም ከይዶም ዘለዉ እቶም ተምሃሮ። ከምዚ ስኒ በቃ ዓመታት ክደጋገም ኢኻ ታሽሙ ትገብር ማለት እዩ። ሕጂ ኣነ ብጣዕሚ ዓጊበ ኣለኹ፣ ምኽንያቱ ኣብቶም ተምሃሮይ ስለ ዝረኣኽዎ እቲ ለውጢ ካብኡ ዝዓቢ ክፍሊት ዘሎ ይመስለኒ። ዓዲ ወለዲ ተኣኪቦም ነዚኣቶም ከመስግንዎም ከለዉ ንሕናስ ዋላ እውን ህያብ ክንህበኩም ኢሎም። ህያብ እንድሕር እንደሊ ኮይንና ደኣ እሞ ንሕና እዚ ኣይንደልን ኢና፣ ንዓና ኣመስግኑና፣ እቲ ሓገዝ ናህና ወለድኹም እባ ደቅኹም ኣስተምሂርኩም ምስዳድ ናባና ስነ ስርዓት ክገብሩ፣ እቲኦም ቆለውዑ ከኣ ካብ ኣብ ካልእ ኣብ ካልእ ዘላጋግሱ ኣብ ትምህርቲ ክጽመዱ ኢልና ኢና እምበር ብኻልእ ኣይኮናን ኢሎም። ኣብዚ ደረጃ እዚ ሕጂ እቲኦም ቆለውዕ ኣብ ደቀይ ኣነ ዝረኣኽዎ ዓቢ ለውጢ ገይሮም፣ ኣዝዮም ዓቢ ለውጢ። ኣብ ፈለማ እዚ መደብ ክብገስ እንከሎ ዓቕሚ ነፍሲ ወከፍ ተምሃራይ ንምግምጋም መምዘኒ ብቕዓት እዩ ተሰሪዑሎም። ብድሕሪ እዚ ኣኣብ ዝምልከቶም ደረጃ ክፍሊ መዲቦም ግቡእ ትምህርታዊ መስርሕ ኣካየዱ። ተምሃሮ ኸኣ ብዝተመደብዎ መሰረት መዓልታዊ ኣብ ሰዓታት ድሕሪ ቀትሪ እናተመላለሱ ብዘየሰልከየ ኣገባብ ትምህርቶም ክከታተሉ ዝኸኣሉ። ንፉዓት ከምኡውን ማእከሎት ከምኡውን ትሑታት ኣለውና ማለት እዩ። A ግሬድ፣ B ግሬድ፣ C ግሬድ ኢልና ኣብ ሰለስተ ፈሊናዮም። ንፉዓት በይኖም፣ ማእከሎት በይኖም፣ እቶም ትሑታት ከኣ በይኖም ጌርናዮ ማለት እዩ። ኣነ ኣብ ቀዳማይ ክፍሊ ሰለስተ ግሬድ ሒዘ ኣለኹ ማለት እዮም። እቶም ንፉዓት፣ ማእከሎት ከምኡውን ትሑታት ከምኡውን ካልኣይ ክፍሊ ከኣ ኣለውኒ። መበገሲና እንታይ እዩ እንተ ደኣ ኢልና፣ እዞም ተምሃሮ እዚኦም ልክዕ በጺሖሞ ዘለዉ ደረጃ እቲ ብቕዓቶም ከ ከምኡ ኣሎ ድዩ? ሻድሻይ ክፍሊ ዝበጽሐ ተምሃራይ ልክዕ ናይ ሻድሻይ ክፍሊ ይፈልጥ ድዩ? ሳልሳይ ዝበጽሐ ተምሃራይ ናይ ሳልሳይ ክፍሊ ይፈልጥ ድዩ? ዋላ እውን ሻምናይ ዝበጽሐ ተምሃራይ ልክዕ ናይ ሻምናይ ክፍሊ ብቕዓት ኣለዎ ድዩ? ድብል ኢና ኣብ ግምት ክነእቱ ክኢልና። ሕጂ እዚኦም እተን ክንምህረን ደሊና ዘለና ትምህርቲ መሰረታውያን ዝኾና ኢና ኣብኡ ጥራይ ኢና ኣተኲርና። ዝበዝሕ ከም መምህራን ብምዃን ክሰርሑ ዝጸንሑ ደቂ እቲ ዓዲ መንእሰያት ኣብ ዝተፈላለዩ መንግስታዊ ትካላት ዝሰርሑ እዮም። ገለን ኣብ ኣስመራ፣ ገለን ከኣ ኣብቲ ዓዲ ምዱባት መምሃራን እዮም። መዓልታዊ ካብ ዝሰርሑሉ ቦታ ተፈዲሶም ከነዕርፍ ከይበሉ ግዜኦም ጉልበቶም ብምውፋይ ፍልጠት ከስንቑ ዝመረጹ። ሕጂ እቲ ምውሃድና ኣዝዩ ጽቡቕ እዩ። ኣብ ዝተፈላለየ ስራሓት ጸኒሕካ ከምዚ ክንወሃድ ከማን ኣይተጸበናን። እቲ ከም ሓሳብ ከኣ ክመጽእ ከሎ፣ መጀመርታ ክብገስ ከሎስ ክሳዕ ክንድዚ ውህደትሲ ቀስ ብቐስ እዩ ክመጽእ ዝኽእል ውህደት እምበር ኣብ ውሽጢ ክልተ ወርሒ ክሳዕ ከምዚ ክንሰርሕ ኢለ ኣይገመትኩን ኣነ ነይረ ማለት እዩ። ሓደ መጀመርታ ከም ስራሕ ዘይኮና ንወስዶ፣ በቃ ከምዚ ምሽ ማራ ኢኻ ክሳብ ሰዓት 4 ትኾንስ ሃሪፍካ ኢኻ ትመጽእ። መዓስ እያ እዛ ሰዓት ትኣኽለለይ ክትብል ኢኻ ትውዕል። ሕጂ እዚ ከም ስራሕ ኣይኮነን ዝብሎ ኣነ ንዓይሲ ኣዝዩ ከም ታሽሙ ነገር እዩ። ኣነ ዝመሃር ዘለኹ እቶም ተምሃሮ እንዳተምሃሩ ኣነ እውን ከኣ ዝያዳ ይመሃር ኣለኹ። ክንቅጽሎ መደብ ኣለና ማለት እዩ። እዚ ጥራሕ ዘይኮነ ካብ ዝዓቢ ስራሕ ክንሰርሕ ብዙሕ መደብ ኣለና ማለት እዩ። ብዙሕ ግዜ እውን ንበሃሃል ኢና። ካልእ ፕሮግራም ዝሓዝናዮ እውን ኣሎ። እዚ ሰናይ ተበግሶ እዚ ኣብ ኣለይቲ መምህራን ሕልናዊ ሩፍታ እዩ ፈጢሩ። ብዘይ ዝኾነ ክፍሊት ክሰርሑ ኣብ ዝተሰማምዕሉ፣ ተምሃሮ ደረጃ ፍልጠቶም ኣበሪኾም ኣብ ትምህርቲ ዘለዎም ኣመለኻኽታ ከስፍሑ፣ ንቕሓቶም ከዕብዩን ብዓቢኡ ኣብ ዝብጻሕ ክበጽሑን ካልእን ዝብል እምነት እዩ ኣበጊስዎም። በዚ መሰረት ነፍሲ ወከፍ መምህር ኣብታ ዝምህረላ ዓይነት ትምህርቲ ተምሃሮ ካብ ዝነበሮም ለውጢ ኣምጺኦም ክርኢ እንከሎ ኩርዓት ከም ዝስምዖም ብሓበን ይገልጹ። ንመጀመርታ ግዜ እዩ ከምዚ ተገይሩ። ብጣዕሚ ግን ካብቲ ዝተጸበናዮ ንላዕሊ ኢና ጽቡቕ ኮይኑ ረኺብናዮ። ብወለዲ ኹን ብተምሃሮ ኹን ብኹሉ። ምኽንያቱ ብፍላይ ኣብ ወለዲ እንተ ደኣ ርኢና ስለምንታይ እዩ ለውጢ ኣምጺኡ እንተ ደኣ ኢልና ኣብ ወለዲ ዘሎ ለውጢ እዩ። ነዚ ጽቡቕ ነገር እዚ ኣምጺእዎ ዘሎ። ምኽንያቱ ወለዲ ኣብ እዞም ሕምቕ ዝበሉ ተምሃሮ ከም ዝበልናካ ትሑታት ተምሃሮ ኣብ ሰለስተ ኢና መቒልናዮ። ነዞም ትሑታት ተምሃሮ ኢና ዝያዳ ቆላሕታ ንገብረሎም። ነዚኣቶም ሕጂ ነቶም ወለዶም እንዳጸዋዕና እንድሕር ደኣ ፈተና ንገብረሎም እሞ ኣብ ፈተና እንድሕር ደኣ ከምቲ ንሕና ዝደልዮ ዘለና ደየምጹ ብቐጥታ ነቶም ወለዶም ኢና ንጽውዕ። ነቶም ወለዶም ጸዊዕና ከኣ ብሓደ ብኽልተ ጥራይ ደይኮነ ብምሉኣቶም ኣብ ሓንቲ ክላስ ጌርና ሓፈሻዊ ዝኾነ ጎስጓስ ከመይ ገይሮም ነዞም ደቆም ክሕግዝዎም ከም ዘለዎም፣ እንታይ ዓይነት ኣገባባት ክጥቀሙ ከም ዘለዎም፣ ወይ ድማ ንሕና ዘይንፈልጦ ጸገማት እንተለዎም ከኣ ንሕና ፈሊጥና ክንብገስ ስለ ዘለና ጽቡቕ ምውህሃድን ጎስጓስን እንዳገበርና ስለ ንኸይድ ዘለና እቶም ወለዲ ነዚ ዓጊቦምሉ ብግቡእ ከኣ ስለ ዝተረድእዎ እሶም ክሕግዙና ክኢሎም ማለት እዩ። ኣብ ገዛ ሕግዝዎም ማለት እዩ። ንሕና ከምዚ ቮሊቦል ኢና ንጥቀም። በዚኣ ንሕና ኣለና ኣብ ገዛ ምስ ከዱ ወለዲ ዋላ እውን ካብዞም ንፉዓት ተምሃሮ ዝበሃሉ ኣለውና። ከምቶም ዓንተወይ ዝበልናካ ንፉዓት ተምሃሮ በይኖም ስለ ነዳልዎም ዘለና ኣብ ገዛ ኮይኖም ንኣቶም ሓደ ቆልዓ ንሓደ ቆልዓ ከም ድሕዝ ጌርናዮም ማለት እዩ። ከምዚ ንዓና ነዞም ሕመቕ ዝበሉ ኣብ ገዛ ረድእዎም ኢሎምና ነይሮም፣ ጀሚርና ኣሎም ከላይ ኣለና። እዚ ንምህር ኣለና፣ ጽቡቅ ከላይ ኣለና። እወ ብጣዕሚ ንሕጎስ እወ። ምክንያቱ እዚ ቤት ትምህርቲ እዚ ሲ ብደቂ ዓዲ ዋላ ካብ ዝተፈላለዩ ዓዲ ይመሃሩ ደኣ እምበሪ ሕጂ ነዛ ክረምታዊ እዚኣ ቤት ትምህርቲ ክንገብር ኢና ኢሉ ሓሳብ ቅዱስ ሓሳብ እዚ ምስ መፀ ኩሉ እቲ ቤት ትምህርቲ ተምሃራይ ዘሎ ኣብዚ ማለት እዩ። ኣብ ክረምትስ መን እዩ ክሰርሕ? እስከ ነዞም ደቂ ዓዲ እዚኣቶም ብሓባር እንተ ደኣ ነዚ ቅዱስ ዕላማ እዚ ተበጊሶምሉ ንሕና ዘይንቕበሎ ነገር የለን። እሞ እምበኣር ነቶም ወለዲ ከዓ ክንእክብ ኢልና ወለድን ኣኪብና ኢና ናብዚ። ኩሉ እቲ ወላዲ ከዓ ደቅና እንተተማሂሮምልና እሞ እዚ ብከምዚ በቶም ኣሕዋትና ወንሕና ከማን ብድልየት ንዕኦም ሓገዝ ክንገብር ኢና ምስ በሉ እቶም መምሃራን ነዚ ደቂ ዓዲ ምስ ዘለዉ ኩላቶም ሓገዝ ኣይንደልን ኢና ንሕና ንኣሕዋትናን ንደቅናን ኢና ስለ ዝበሉ ንሕና ኣብታ ናይ 30 ሰነ መዕፀዊ ነቲ ህዝቢ ኣኪብና እዚኣን እዚኣን ደቅኹም ኩላትኩም ስደድዎም ኢልና ካብ ቀዳማይ ክሳብ ሻሙናይ ክፍሊ ዘለዉ መፂኦም ብምሉእ ከዓ ተመዝጊቦም ክሳብ ሕጂ ብፅፉፍን ገለመን ለውጥታት ከዓ ንሪኦ ኣለና። ተሳታፍነት ተምሃሮ ኣብቲ ዝተኻየደ ትምህርቲ ልዑል እዩ ነይሩ። ካብ መምህራን ዝረኸብዎ ረብሓ ኣብ ሓድሕዶም ክተሓጋገዙን ፍቕርን ሓልዮትን ከንጸባርቑን ደረጃ ዓቕሞም ክግምግሙን ኣኽኢልዎም እዩ። ብጣዕሚ ጽቡቕ ግብረ መልሲ እዮም ዝህቡና። ኣብዚ ክንመሃር ከም ዘለና ኣብ ኪራ ከማን ኣይንፈልጥን ኢና። ብዘይሰልም ምዃኑ ሓገዝ ኮይኖም ስለ ዝኾነስ ሓንጎሎም ከፊቶም በቃ ኩሎም ዘይክእልዎ ዝነበረ እንግሊሽ ኣንቢቦም ገለ ኩሉ ዘይከኣሎ ተምሃራይ የለን ክብል ደፍር። እዚ ስራሕ እዚ ሲ ሓደ መበገሲ እዩ ዝኸውን ንኻልእ ዓይነት ስራሕ ንክትሰርሕ። ከም ዝበልኩኻ እንድሕር ደኣ ተበጊስካሉ፣ እንድሕር ደኣ ሓሲብካሉ፣ እንድሕር ደኣ ተዋሲእኻሉ ዘይከውን ነገር ከም ዘየለ ኢና በዚ መደብ እዚ ርኢና ማለት እዩ። ስለዚ ኣብ ቀጻሊ ኣብዚ ናይ ትምህርታዊ መዳይ ይኹን ኣብ ካልእ መዳያት ይኹን ማእቶታዊ ስራሓት ይኹን ካልእ ስራሓት ናይዚ ዓዲ ክንሳተፍ እሞ ኩሎም ኣብዚ ዘለዉ ይኹኑ ካልኦት ይኹኑ ተሳቲፍና ገለ ከምዚ ዓይነት ኣበርክቶታት ክነበርክት ከምኡ መደባት ተሓዝናዮ ኣሎ። ስለዚ ምኽንያቱ እዝስ ምሂራትና ኣላ ኢና ንብል። እዞም ካልኦት ከማና ዝኣመሰሉ ሰባት ከዓ ከምዚ ናህና ተበግሶ ወሲዶም ወይ ካብዚ ናህና ንላዕሊ ተበግሶ ወሲዶም ክንቀሳቐሱ ነዘኻኽር ማለት እዩ። ሓባራዊ ምውህሃድ መምህራን፣ ወለድን ተምሃሮን ነዚ ክረምታዊ ትምህርቲ ንቕድሚት ከሰጉሞ ዝኸኣለ እዩ። ወለዲ ደቆም ኣብ ክፉት መኣዲ ትምህርቲ ግዜኦም ከሕልፉ ብምርኣዮም ሕቡናት እዮም። ብዘይካዚ ንትስፉው መጻኢ ህይወቶም ዘእንፍተሎም ብምዃኑ ዓቢ ጽልዋ ዘሕድር ኣብነታዊ ተበግሶ እዩ። ብደቂ ዓዲ ብዘይ ገንዘብ ከምዚ ኢሎም ሙሉእ ክረምቲ ንዕኦም እቲ ኣብ ካልእ ግዜኦም ከሕልፍዎ ዝግባእ እቶም ተምሃሮ እቶም ወለዲ ከዓ ነቶም ደቆም ኣብ ንዓይ በዓራይ ኣብ ጻህያይ ኣብ ገለ ካብ ዘውዕሉ ነዚ ንዝቕጽል ቤት ትምህርቲ ክሕግዞም ኢሎም ምስዳዶም ነቶም ወለዲ ጽቡቕ ቅዱስ ዕላማ እዩ። ነቶም መምሃራን ኣብ ዝትምህሩ ዘለዉ ከዓኒ ንዖም ናይ ትሬኒንግ ድዩ ነቶም ምስቶም ኣሕዋቶም ዘሕልፍዎ ግዜ እውን ዓቢ ጽልዋ ኣለዎ። ካልእ ነተን ከባቢና ዘለዋ ዓድታት ከዓ ልክዕ ከምዚ ናይዚ ዓዲ ጻዕዘጋ ገይሮሞ ዘለዉ ነዚ ዝመጽእ ዓመታት ከዓ እሳተን ከምዚ ናይ ጻዕዘጋ ገይረን ክገብራ ኣርኣያ ይኾኑ ኣለዉ ማለት እዩ። ዕዉት ዝገበሮ ነዚ ስራሕና ዕዉት ዝገበሮ እንታይ እዩ እንተ ደኣ ኢልና፣ ወለዲ ኹኑ ዓዲ ብሓፈሻ ኹን ምምሕዳር ዓዲ ኹን ምሳና ብጣዕሚ ጽቡቕ ስለ ዘለዉ ማለት እዮም። ጽቡቕ ተዋሂዶም እሂን ምሂን ተባሂልና ተዋሂድና ስለ ንሰርሕ እዩ። ብፍላይ እውን ኣዴታት ናይዚ ዓዲ ብዙሕ ኣበርክቶታት እየን ዝገብራልና ዘለዋ። ምሸተ ምሸት እንዳመጻ ዝተፈላለየ ሻህን ቁርስን ኮካ፣ እዚ መግቢ ብዙሕ ነገራት ሒዘን ኣብዚ ይመጻና ኣለዋ። እዚ እንታይ ሕጂ ደረዳእና፣ እቲ መግቢ እቲ ገለ ደይኮነ፣ ዝያዳ ንዓና ንኽንሰርሕ፣ ዝያዳ ብዙሕ ነገር ክንጽዕር ከም ዘለና እየን ደሪኣና ዘለዋ። ስለዚ እቲ ቀንዲ ነዚ ጽቡቕ ክገብሮ ዝኸኣለ እቲ ውህደት እዩ። ካልኣይ ዋላ ኣብ ነንሕድሕድና ዘሎ ውህደት ከኣ ብጣዕሚ ጽቡቕ እዩ። በቃ ተማሂርናሲ ንመን ክኾነና እዩ? ንዓ እዚ ፍረ ጻማኹም ዘይንኸፍለሉ መንገዲ የለን።